በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ አሜን። እንኳዕ ኣብፅሐኩም እንኳዕ ድማ ሓድሽ ዓመት ቅንያተ ቅዱስ ዮሃንስ ይግበረልና አሜን። ስንክሳር ዘወርሃ መስከረም ዕለት 2 ናይ ዕለቱ ዝጽለ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር አሜን። ንኹሉ ክፉእ ካብ ኩሉ ክፉእ ደበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ አምላክ አንደበት ኩንኒ ቅዱስ ሚካኤል ገብርኤል ብየማኔ ጸጋሚ ይቁምለይ አሜን። ዕለት 2 መስከረም እንኳዕ ናብ ዓብይ ነቢይን ሰማዕትን ቅዱስ ዮሃንስ መጥምቀ መለኮት ዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን። ቅዱስ ዮሃንስ መጥምቅ ናይ ዘመነ ብሉይ ዛዛሚ ናይ ዘመነ ሓዲስ ድማ ጀማሪ ኮይኑ ኣብ ዘመነ ብሉይ ናብ ዘመነ ሓዲስ ካብ ዘመነ ብሉይ ናብ ዘመነ ሓዲስ ካብ ነቢያት ናብ ሐዋርያት ዘሰጋገረ ዓብይ ድንግል ቅዱስ ዮሃንስ መጥምቅ እዩ። ዕለተ ዕረፍቱ በዝለማዓንቲ 2 መስከረም እዩ። ስድራ መጥምቀ መለኮት ቅዱስ ዮሃንስ ኣቦኡ ካህን ዘካርያስን ኣዲኡ ቅድስቲ ኤልሳቤጥን ይበሃሉ። ክልቲኦም ብሕጊ እግዚአብሔር ጸኒዖም ብፍቕርን ብስኒትን ብምክብባርን ብምትሕልላይን ካብ ኃጢአት ርሒቆም ብንጽህና ዝነበሩ ቅዱሳን ሰባት እዮም። ከምዚ ዓይነት ጽቡቕ ህይወት ክነብሩ ከለው ግና ኣዴና ቅድስቲ ኤልሳቤጥ መኻን ስለ ዝነበረት ውላድ ኣይነበሮምን። ካህን ዘካርያስ ኣብ ቤተ መቕደስ ከምቲ ልምዲ ካህናት ጸሎተ ዕጣን የብጽሓሉ ኣብ ዝነበረ እዋን መልአክ እግዚአብሔር ቅዱስ ገብርኤል ብወገን የማን እቲ መሰውዒ ዕጣን ቆይሙ ድማ ተረአዮ። ካህን ዘካርያስ ድማ ፈርሐ። እቲ መልአክ ግና ዘካርያስ ጸሎትካ ኣብ ቅድሚ እግዚአብሔር በጽሒ እዩ እሞ ኣይትፍራሕ፣ ሰበይትኻ ኤልሳቤጥ ድማ ወዲ ክትወልደልካ እያ፣ ስሙ ከዓ ዮሃንስ ኢልካ ክትሰምዮ ኢኻ በሎ። ንዓኻ እውን ፍጹም ሓጎስ ክኾነልካ እዩ። ብልደቱ ከዓ ብዙሓን ክሕጐሱ እዮም። ወይንን ሜስን እውን ዘስክር ኮነ ዘየስክር መስተ ኣይክሰትን እዩ። ካብ ማህፀን ኣዲኡ ጀሚሩ መንፈስ ቅዱስ ዝሓደሮ እዩ። ንሱ ካብ ደቂ እስራኤል ንብዙሓት ብትምህርቱ ብስብከቱ ካብ ኣምልኮተ ጣዖት ናብ ኣምልኮተ እግዚአብሔር ካብ ገቢረ ኃጢአት ናብ ገቢረ ጽድቂ ክመልሶም እዩ። ከምኡውን ንልቢ ኣቦታት ናብ ውሉድ ንሕሊና እቶም ዘይእዙዛት ድማ ናብ ኣእምሮ ጻድቃን ክመልስ እዩ። በቲ ነቢ ኤልያስ ተመሪሑ ዝሰርሓሉ ዝነበረ ሓይሊ መንፈስ ቅዱስ ቀቅድሚ ጎይታ ክኸይድ እዩ በሎ። ዘካርያስ ከዓ ነቲ መልአክ ቅዱስ ገብርኤል ኣነ ሸምጊለ ወይ ኣሪገ እየ፣ ሰበይተይ ከዓ መዋእላ ሓሊፉ እዩ፣ እዚ ኩሉ ዝበልካኒ ከም ዝኸውን ብምንታይ ክፈልጥ ይኽእል በሎሞ። ሽዑ እቲ መልአክ ድማ ኣነ ኣብ ቅድሚ እግዚአብሔር ዝቐውም ቅዱስ ገብርኤል እየ በሎ። እምበኣርከስ ዘረባይ ስለ ዘይሰማዕካኒ እዚ ኩሉ ክሳብ ዝፍጸም ዓባስ ክትከውን ኢኻ፣ ምዝራብ እውን ክትስእን ኢኻ በሎ። ድሕሪዚ ጸሎተ ዕጣን ፈጺሙ ምስ ወፀ ከምቲ መልአክ እግዚአብሔር ዝበሎ ዓባስ ኮይኑ ስለ ዝነበረ ብኢዱ እናመልከተ ክሕብሮም ጀመረ። መዓልትታት ኣገልግሎቱ ፈጺሙ ናብ ቤቱ ኣተወ። ድሕሪ 2 መዓልቲ ሰበይቱ ኤልሳቤጥ ጸነሰት። ምእንቲ ክብሪ ጸሎተ ዕጣን ድሕሪ 2 መዓልቲ ሕጋዊ ርክብ ፈጸሙ። ሎሚ እውን እንተኾነ ምእንቲ ክብሪ ቅዱስ ስጋኡን ክቡር ደሙን ቅድሚ ቁርባን 3 መዓልቲ ምሕላው ይግባእ። ኣብቲ ቀዳማይ ሳሙኤል ምዕራፍ 21 ፍቕዲ ካብ 1-6 ዝበሎ ድሕሪ ቁርባን ከዓ 2 መዓልቲ ምኽልካል ይግባእ። ኣብ ሉቃስ ምዕራፍ 1 ካብ ፍቕዲ 24 ከም ዝብል ማለት እዩ። ምክንያቱ ስጋዊ ርክብ እንድሕሪ ጌርካ ናብ ቤተ ክርስቲያን ክትመጽእ የብልካን ሰውልካ ድሕሪ 3 መዓልቲ ክትመጽእ ዘለካ ማለት እዩ። ስለዚ መጥምቀ መለኮት ቅዱስ ዮሃንስ ክጽነስ ከሎ ኣፍ ኣቦኡ ዝዓጸወ ክውለድ ከሎ ድማ ኣፍ ኣቦኡ ዘርሓወ ዝኸፈተ ቅዱስ ኣቦ እዩ። ከምኡውን ናይ 6 ወርሒ ጽንሲ ከሎ ንድንግል ማርያም ወላዲተ ኣምላኽ ከም ዝኾነት ፈሊጡ ናይ ጸጋ ስግደት ሰገደላ። ኣብ ሉቃስ ምዕራፍ 1 ፍቕዲ 41 ንረኽቦ። እቲ ኣንፈር ኣጸ ዝብሎ ሓይለ ቃል ቅዱሳን ሐዋርያት ኣብ ሲኖዶስ ቅዱስ ያሬድ ከዓ ኣብ ድጓ ሰገደ ኢሎም
ተርጉመምዎ ኣለዉ። ኣንፈርኣፀ ማለት ሰገደ ማለት እዩ። እዚ ኣብ ማህፀን ኣዲኡ ናይ 6 ወርሒ ጽንሲ ከሎ ንጎይታና ኢየሱስ ክርስቶስ ናይ ባህሪ ስግደት ዝሰገደ ንኣዴና ቅድስቲ ድንግል ማርያም ወላዲተ ኣምላኽ ድማ ናይ ጸጋ ስግደት ዝሰገደ መጥምቀ መለኮት ቅዱስ ዮሃንስ ዕለት 30 ሰነ ተወልደ። ካህን ዘካርያስን ቅድስቲ ኤልሳቤጥን ቅኑዓትን ሕያወትን መኽበርቲ ሕጊ እግዚአብሔርን ከም ዝነበሩ እንተኾነ ግና መኻናት ስለ ዝነበሩ ውላድ ከም ዘይነበሮም ተገሊጹ። ውጽኢት ፍቕሮምን ቅንዕንኦምን ትዕግስቶምን ድማ እግዚአብሔር ኣምላኽ ንመጥምቀ መለኮት ቅዱስ ዮሃንስ ሃቦም። ሕጂ እውን እንተኾነ ህዝበ እግዚአብሔር ከምዚ ዓይነት ጸገም ምስ ዘጋጥመና ብፍቕርን ብምስምዕማዕን ብምትሕልላይን ተስፋ ብዘይምቑራጽን ጸጊዕና ናብ እግዚአብሔር ብምግባር ሙሉእ ልብና ተመጻቢዕና እንተ ደኣ ለሚናዮ ንካህን ዘካርያስን ንቅድስቲ ኤልሳቤጥን ሽግሮም ዝፈትሐ መድኃኒ ዓለም ክርስቶስ ሽግርና ከም ዝፈትሐልና ዘየጠራጥር እሙን ነገር እዩ። ብዙሓት ምእመናን እውን ኣብ ደብረ ሲናን ኣብ ከም በዓል ደብረ ሲና ዝኣመሰላ ገዳማትን ኣድባራትን ተመጻቢዖም ጸገሞም ከም ዝፈትሓሎም ኣብ ዘመንና ዝረአ ህያው ታሪኽ እዩ። ድሕሪ እዚ መጥምቀ መለኮት ቅዱስ ዮሃንስ ከምቲ ቅዱስ ወንጌል ዝበሎ ካብ ልደቱ ኣብ መበል 8 መዓልቱ ክገዝርዎ መጽሞ ኣብ ሉቃስ ምዕራፍ 1 ፍቕዲ 59 ብስም ኣቦኡ ከዓ ዘካርያስ ኢሎም ሰመይዎ። ኣብ ዘመነ ኦሪት ዝነበሩ ሰባት ኣብ 8 መዓልቲ ይገዝርዎምን ይሰምይዎምን ስለ ዝነበሩ ማለት እዩ። ኣብ ዘመነ ሓዲስ ድማ ንወዲ ኣብ 40 ንጓል ኣብ 80 መዓልቶም ስም ይወሃቦም። እዚ ሕጂ ብዕለተ ጥምቀት ዝወሃብ ስም ግና ብዘይካ ካህን ዝኾነ ይኹን ስም ክሰሚ ስልጣን የብሉን። ድሕሪ እዚ 2 ዓመት ተፈጺሙ ሰብአ ሰገል ሓሊፎም ሄሮዶስ ነቶም ህፃናት ምስ ቀተሎም ብምኽንያት ወዱ ንካህን ዘካርያስ ኣብ ሄሮዶስ ከሰስዎ። ኣብ ጊዜ ጽንሲ ኣፍ ኣቦኡ ዝዓጸወ ኣብ ጊዜ ልደቱ ከዓ ኣፍ ኣቦኡ ዝኸፈተ ዮሃንስ ወዲ ዘካርያስ ኣሎ ኢሎም ነገርዎ። ዘካርያስ ድማ ንወዱ ዮሃንስ ኣብ ውሽጢ ቤተ መቕደስ ኣብ ልዕሊ እታ ክንፊ መሰውኢ ኣቐመጦ። እቶም ወታሃደራት ኣበይ ጌርካዮ በልዎ እሞ ኣብ ውሽጢ መቕደስ ኣቲኹም ባዕልኹም ውሰድዎ በሎም። ንቅዱስ ዮሃንስ ክወስድዎ ኢሎም ምስ ኣተዉ መልአኽ እግዚአብሔር መንዚዑ ወሲዱ ንቅድስቲ ኤልሳቤጥ ንገዳመ ሲና ሒዝክዮ ኺዲ ኢሉ ሃባ። ሰራዊት ሄሮዶስ ከዓ ንቅዱስ ዮሃንስ ምስ ሰኣንዎ ንካህን ዘካርያስ ኣብ መንጎ ቤተ መቕደስን መሰውዕን ሰየፍዎ። ሽዑ እግዚአብሔር ብጥበቡ ንስጋኡ ሰወሮ። ደሙ ግና እቲ ፋዳይ ሕነ ጡጦስ ክሳዕ ዝመጽእ ትጠርዕ ነበረት። ህፃን ቅዱስ ዮሃንስ ድማ ምስ ኣዲኡ ቅድስቲ ኤልሳቤጥ 7 ዓመት ጸንሐ እሞ ድሕሪኡ ኣዲኡ ዓረፈት። ክሳዕ ኣብ እስራኤል ብትምህርቲ ዝግለጽ ኣብ በረኻታት ሲና ዓበየ። በቲ ወታሃደራት እቲ ዮሃንስ መጥምቅ ኣብቲ ናይ ዮርዳኖስ በረኻ ይሁዳ መንግስተ ሰማያት ቀሪባ ኣላ እሞ ተነስሑ እናበለ መጸ። እዚ ድማ ነቲ ብነቢ ኢሳያስ ጎደና እግዚአብሔር ጽረጉ መንገዱ እውን ኣቕንዑ ኢሉ ኣብ በረኻ ዝእውጅ ኣዋጅ ነጋሪ ተባሂሉ ዝተነግረሉ እዚ ቅዱስ ዮሃንስ መጥምቅ እዩ። ኣብ ናይ ኢሳያስ ምዕራፍ 40 ፍቕዲ 3 ንሪኦ ክዳን ዮሃንስ ካብ ጸጉሪ ገመል ዕጣቑ ድማ ፈልቁ ቆርበት ቀለቡ ከዓ ኣንበጣን መዓር በረኻን ነበረ። ሽዑ ኩላቶም እቶም ሰብ ኢየሩሳሌምን ሰብ ይሁዳን ኣብ ከባቢ ዮርዳኖስ ዘለውን ናብኡ ከይኸዱ እሞ ሓጢኣቶም እናተናዘዙ ኣብ ፈለገ ዮርዳኖስ የጥምቖም ነበረ። ካብ ወገን ፈሪሳውያን ሰዶቃውያንን ድማ ምስቲ ህዝቢ ተሓዊሶም ናብ ጥምቀቱ ክመጽኡ ምስ ረኣዮም ኣንቱም ውሉድ ኣትማን ካብዚ ዝመጽእ መከራን መቕዘፍትን ስቃይን ክትመልቁ ከመን ሓበረኩም? እምበኣርከስ ንንስሓ ዝበቅዕ ጽቡቕ ስራሕ ስርሑ በሎም። ኣብርሃም ዝኣክል ኣቦ ከለናስ ውሉድ ኣትማን ክብለና ከም ዝብልዎ ፈሊጡ ግብሪ ኣብርሃም እንተዘይብልኩም ደቂ ኣብርሃም ኢና ብምባል ጥራይ ትድሕኑ ኣይምሰልኩም። እግዚአብሔር ንኣብርሃም ካብዘን ኣእማን ውሉድ ከተንስኣሉ ከም ዝኽእል እብለኩም ኣለኹ ኢሉ ኣስሪሩ ወቐሶም። እምበኣርከስ ካብዚ ሓይለ ቃል እዚ እንታይ ኢና ንምሃር? ብዘይካ ብምሕረት እግዚአብሔር ብጸሎት ቅዱሳንን እንተዘይኮይኑ
በኋላ ሓደ ክንምካሕ ከም ዘይብልና እዩ። ብሃብትና ብጥበብና ብሓይልና ብስልጣንና ትምክሕቲ እንተ ኣሊና ንምካሕ እንተ ኣሊና ንድሕሪት ተመሊስና ጠባይ ናይዞም ውሉድ ኣትማን ዝተባሃሉ ሰባት ለቢስና ኣለና ማለት እዩ። ንሳቶም ደቂ አብርሃም ከለዉ ግብሪ አብርሃም ብዘይምስዓቦም ከም ዝተወቕሱ ንሕና እውን ኦርቶዶክሳውያን ተዋህዶ ከለና ኦርቶዶክሳውያን ተዋህዶ ሃይማኖት እትእዝዞ ሕግን ስርዓትን እንተዘይማሊእናን እንተዘይፈፂምናን ዘለኣለማዊ መቕጻዕትን ወቐሳን ከም ዘሎ ክንዝንግዕ የብልናን። እንሆ ማሕፀናይቲ ጉንዲ ኦም ተነቢሩ ኣሎ ማለቱ ስልጣን እግዚአብሔር ካብ አብርሃም ክፈልየኩም ተዳልዩ ኣሎ ዝብል መልእኽቲ ኣመሓላለፈ። ኣነሲ ንኡ ምእንቲ ክትቅበልዎ ብማይ ንስሓ ኣጥመቐኩም ኣለኹ ድማ በለ። እቲ ድሕረይ ዝመጽእ ግና ካባይ ይሕይል እዩ። ሕራይ እንተበልኩምዎ ብመንፈስ ቅዱስ ከጥምቐኩም እዩ። እንተ ኣብይኹሞ ግና ብገሃነመ እሳት ክቐጽዓኩም እዩ። ዓውዱ ዘጽርየሉ መስአ ኣብ ኢዱ ኣሎ። ነቲ ስርናይ ኣብ ቆፎኡ ይእክቦ፣ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ። እዚ ማለት ከዓ ነቶም ከም ስርናይ ጽሩይ ስነ ምግባር ዘለዎም ምእመናን መንግስተ ሰማይ ከውርሶም ከሎ ነቶም ንሰብነቶም ኣብ ሓሰረ ኃጢአትን ኣብ ክርዳድ ተንኰልን ዘዋፈሩ ሰባት ከዓ ኣብ ገሃነመ እሳት ኣብቲ ናይ ዘለዓለም ስቃይን መከራን ከም ዝድርብዮም እዩ ዝገልጽ። በቲ ግዜ እቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ወዲ 30 ዓመት ምስ ኮነ ኣብ ፈለገ ዮርዳኖስ ብኢድ ቅዱስ ዮሐንስ መጥምቅ ኣብ ገሊላ ናብ ዮርዳኖስ መጸ። መጥምቀ መለኮት ቅዱስ ዮሐንስ ንመድኃኒ ዓለም ክርስቶስ ኣጥሚቑ መንፈስ ቅዱስ ብምስሊ ርግቢ ኣብ ርእሱ ከዓልብ ረአየ። እንሆ እቲ ብኡ ዝተሓጐስኩ ዘፍቆሮ ወደይ እዚ እዩ ዝብል ድምፂ እውን ሰምዐ። ክሳዕ እዚ ዕለት እዚ ብዛዕባ ንስሓ ኣርእስቲ ገይሩ ቅድሚ ጎይታ 6 ወርሒ ዝመሃረን ዝገሰጸን መጥምቀ ቅዱስ ዮሐንስ መለኮት ዓመፀኛ ንጉስ ሄሮዶስ ኣብ ትሕቲ ቀይዲ ኣእተዎ። ጎይታ ኢየሱስ ሽዑ ዮሐንስ ምስ ተኣስረ ትምህርቲ ጀመረ። ኣብ ማቴዎስ ምዕራፍ 4 ካብ ፍቕዲ 12-17 ንሪኦ። ቅድሚ ዮሐንስ ዝተኣስሩ ምኽንያት ብዛዕባ ሄሮዶስ ሰበይቲ ፊልጶስ እዩ። ሰበይቲ ሓውካ ፊልጶስ ከተእቱ ኣይግብአካን እዩ ኢሉ ኣትሪሩ ተቃወሞ እሞ በዚ ምኽንያት እዚ ኣብ ቤት ማእሰርቲ ኣተዎ። ካብ ዕለታት ሓደ መዓልቲ ሄሮዶስ ንሄሮዳድያ እዚ ነቢ ከይወቕሰኒ እየ እምበር ብሓቂ እየ ዘፍቀረኪ በላ። ንሳ ድማ እዚ ደኣ እሞ እንታይ ግድኻ ዕለት ልደትካ ከተኽብረሉ መዓልቲ ቀሪቡ እዩ። ጓለይ ኣብኡ መጺኣ ክስዕስዓልካ ንስኻ ከዓ ዝለመንክኒ ክህበክ እየ ኢልካ ቃል እተወላ። ንሳ ከዓ ርእሲ ዮሐንስ ቆሪጽካ ሃበኒ ክትብለካ እያ በለቶ። ርእሲ ዮሐንስ ቆሪጽካ ክትህባ ንሕና ድማ ሓሳብ ልብና ንፍጽም በለቶ። ሽዑ ሄሮዶስ ሰባሕቲ ወይ ከዓ ኣብዑር ሓሪዱ ሜስ ኣድሪቑ ክንዲ ዓበይትን መኳንንትን ኣኪቡ ይሕጐሰሉ ኣብ ዝነበረ እዋን ጓል ሄሮድያዳ መጺኣ ሳዕስዐትሉ። ንሱ ድማ ዝለመንክኒ ክሳዕ ፍርቂ መንግስተይ እውን ይኹን ክህበእክ እየ ኢሉ ቃልኣተወላ። ሽዑ ተመሊሳ ኸይዳ ነዲኣ ሓተተታ እሞ ኣዲኣ ድማ ርእሲ ዮሐንስ ቆሪጽኪ ሃበኒ በልዮ ኢላ መኸረታ። ንሳ ከዓ ኣደ ርእሲ ዮሐንስ ኣይለሓስ ኣይቅመስ እንታይ ክኾነና በለታ እሞ ኣዲኣ ከዓ ርእሲ ዮሐንስ እንተ ደኣ ተቖሪጻ መንግስትነቱ ኣብ ትሕቲ ቁጽርና ምዃኑ እዩ ኢላ ኣሚና መኺራ ሰደደታ። ብመሰረት እቲ ዝተውሃባ ምኽሪ ከይዳ ርእሲ ቅዱስ ዮሐንስ ቆሪጽካ ሃበኒ በለቶ እሞ ወተከዘ ንጉስ በእንተ መሃላሁ ወበእንተ እለ ይረፍቁ ምስሌሁ ከም ዝብል ንጉስ ሄሮዶስ ድማ እቶም ምስኡ ኮፍ ኢሎም ዝነበሩ ቃሉ ለዊጡ ማሕላኡ ኣፍሪሱ በቲ ሓደ ወገን እውን ነቢ እግዚኣብሔር ኣቕቲሉ ክብሉኒ እዮም ኢሉ ተከዘ። ተኪዙ ግን ኣይተረፈን። ሽዑ ወተሃደራት ልኢኹ ርእሲ ቅዱስ ዮሐንስ መጥምቀ መለኮት ቆሪጽኩም ሃብዋ ኢሉ ኣዘዘ። እቶም ዝተኣዘዙ ወተሃደራት ቅዱስ ዮሐንስ ኣብ ቤት ማእሰርቲ ከሎ ርእሱ ቆሪጾም ኣብ ጻሕሊ ገይሮም ሃብዋ። ንሳ ከዓ ወሲዳ
ነዲ ሃበታ ኣዲኣ ድማ ትሰፊ ነበረት እሞ ኣንቲ ንጉስን ንግስትን ክትዘልፊ ዘይተሓፍሪ ዝነበርኪ ልሳን ዮሃንስ ሕጂዶ ብሞት ተኣሲርኪ ኢላ በቲ ዝሓዘቶ መስፈ እንተተንከፈታ እታ ርእሲ ክልተ ክንፊ ኣውፂኣ ነቲ ህንፃ ኣዳራሽ ሰንጢቓ ነፊራ ኸደት። ጎይታ ኣብ ደብረ ዘይቲ እናመሃረ ከሎ ከይዳ ሰገደትሉ። ጎይታ ድማ ርእሲ ዮሃንስ በዚ ዘለኽዮ ጸኒዕኪ መሃሪ ኢልዋ ሰበይቲ ሓውካ ከተእቱ ኣይግባእን እዩ እናበለት 15 ዓመት ዜራ ምሂራ እያ። ኣብ ብሄረ ዓረብያ ዓረፈት እሞ ነጋዶ ክሓልፉ ከለዉ ከም ዕንቁ ከተብርህ ርእዮምዋ ንደቀ መዛሙርቱ ርእሲ መምህርኩም ወዲቓ ኣላ ኢሎም ነገርዎም እሞ ንሳቶም ድማ ወሲዶም ቀበርዋ። ኣብ ማቴዎስ ምዕራፍ 14 ፍቕዲ 10 ንሳተን ከመይ ኮና እንተበልና ኣደን ጓልን ሓጎሰን ክገልጻ ክኸዳ ከለዋ ንሄሮድያዳ ምድሪ ከፊታ ወሓጠታ። እታ ጓላ ድማ ርእሳ ሒዛ ተረፈት። ድሕሪኡ ናብ ሄሮዶስ ከይዳ ሰበይቲ ሓውካ ፊልጶስ ከተእቱ ኣይግብአካን እዩ በለቶ። ንሱ እውን ቅድም ኣብዘይ ነገረይ ዘእቲኸናኒ ሕጂ ከዓ ምስጢር ኣውፅአናለይ ኢሉ ብሰይፊ ክስይፋ ኣዘዘ። ዝተኣዘዙ ወታሃደራት ኣብ ገምገም ቀላይ ኮይኖም ብሴፍ ምስ ወቕዕዋ ኣብቲ ቀላይ ወደቐት እሞ ኣንበሪ ተቐቢሉ ሓጣ። ሄሮደስ ከመይ ኮነ እንተበልና ኣርጣ ዝስሙ ሓዉ እዝስ ንጓለይ ብኣመናዝር ከርግጻ ኢሉ ካብ ገሊላ ገለ ዓድታት ኣቋሪጹ ከደ። ሽዑ ንጉሰ ነገስት ቄሳር ነዚ ሰሚዑ እዚ ኩሉ ግዝኣተይ ከም ዝድፈር ዝገብር ዘሎ ሄሮደስ ዶ ኣይኮነን ኢሉ ናብ ከተማ ሮሜ ኣምጺኡ ካብ ስልጣኑ ስዒሩ እንድልኩ ናብ እትበሃል ዓዲ ኣሲሩ ክሰደዶ። ኣብኡ ድማ ኣብ ቤት ማእሰርቲ ሓሲኹ ጨንዩ ተበላሽዩ ብሕማቕ ኣማውታ ሞተ። ሄሮዶስ ማለት እዩ። እምበኣርከስ ሄሮዶስ ከምቲ ቅዱስ ያሬድ ዝበሎ ርእሲ ዓብይ መምህር ካብ ዘቑርጽ ማሕላኡ እንተዝጠልም መሓሾ ነይሩ። እንተኾነ ግና እቲ ኩሉ ሓዘንን ትካዘን ንሰብ ይምሰል ዳኣ እምበር ብሓቂ ካብ ሕሊና ዝተበገሰ ኣይነበረን። መወዳእታ ከዓ ካብ ስልጣኑ ተሳዒሩ ኣብ ቤት ማእሰርቲ ኣትዩ ጨንዩ ተበላሽዩ ብዘስካሕክሕ ስቅያት ሞተ። ሄሮድያዳ ምስ ጓላ እውን እንተኾነ ከምቲ ኣቦታትና ዝብልዎ ዓሻን ከልብንሲ ዝበልዕዎ ዳኣ እምበር ዝበልዖም ኣይርእዩን እዮም ከም ዝበሃል ዘይረሃፀትሉ ሃብትን መንግስትን ክትውንን ክትብል ድርብ ክሳራ ከሲራ ኣብ መከራን ስቃይን ተሸሚማ ጠሓለት። ንሕና ኸ ህዝበ ክርስቲያን ህዝበ እግዚኣብሔር ካብዚ እንታይ ንምሃር? ሄሮዶስ ይኹን ሄሮድያዳ ምስ ጓላ ተንኰል ምሂዞም ብኽፍኣት ተሰማሚዖም ኣጸያፊ ዝኾነ ታሪክ ፈጺሞም ናይ ክልተ ዓለም ስደተኛታት ኮኑ። ንሕና እውን ካብ ሰብ እንተተባእስና ካብ እግዚኣብሔር ኣይንሕበአን ካብ ሰብ እንተሓባእና ካብ እግዚኣብሔር ኣይንሕበአን ኢና እሞ ረቂቕ ምስጢር ተጠቒምና ኢልና ንሰባት ክንጐድእ እንተተበጊስና ኣብ ልዕሊ ሄሮደስን ሄሮድያዳን ምስ ጓላን ዝወረደ ስቅያትን መቕዘፍትን ግዚኡ ሓልዩ ኣባና ከም ዝፍጸም ዘጠራጥር ኣይኮነን። እቲ ብሓቂ ዝተጓዓዘ መጥምቀ መለኮት ቅዱስ ዮሃንስ ግን ብስጋ እኳ ንግዚኡ እንተተሰየፈ ሓይሊ እግዚኣብሔርን ሓቅነቱን ንኽግለጽ ድሕሪ ምስያፉ እውን 15 ዓመት ምሂሩ እዩ ዝዓረፈ። ብዓለመ ነፍሲ ከዓ ኣብታ ናይ ዘለኣለም ጸጋን ክብርን ሰፊንዋ እትነብር ዓለመ ክብር መንግስተ ሰማይ ወሪሱ ይነብር። በረኻትን ጸሎትን ቅዱስ ዮሃንስ መጥምቀ መለኮት ዮሃንስ ምስ ኩልና ይኹን ኣሜን። እዚ ዝጀመርናዮ ዘለና ዓመት ድማ ዓመተ ሰላምን ዓመተ ጽድቅን ወበረከትን ይግበረልና ኣሜን። ቅዱስ ዳስያ ሰማዕት በዛ መዓልቲ ድማ ኣብ ውሽጢ ግብፂ ታዕዳ ካብ እትበሃል ሃገር ቅዱስ ዳስያ ሰማዕት ኮነ። ነዚ ቅዱስ ድማ ናይ ሃገረ እንዴና መኮንንን ኣርያኖስ ኣሳቀዮ። ጽኑዕ ስቃይ ምስ ኣሳቀዮ ድማ ርእሱ ምእንቲ ብሴፍ ክቖርጹ ኣዘዘ። ኣብ መንግስተ ሰማያት ድማ ናይ ሰማዕትነት ኣክሊል ተቐበለ። በረኸቱ ምስ ኩላትና ይኹን ኣሜን። መስከረም ዕለት 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሃንስ ነቢ፣ መጥምቀ መለኮት ዕረፍቱ፣
ቅዱስ ዳስያ ሰማዕት፣ ቅዱስ ዲድሞስ ሰማዕት፣ ቅድስቲ መሪና። ወርሓዊ በዓላት ድማ ቅዱስ ታዲዎስ ሃዋርያ ካብ 12 ሃዋርያት፣ ቅዱስ ኢዮብ ጻድቅ ተዓጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓብይ፣ ቅዱስ ሳዊሮስ ዘአንጾኪያ፣ አባ ሕርያቆስ ዝሃገረ ብንሒሳ። አሜን። በረኸቶም ናይ ኩሎም መስኩላትና ይኹን። በረኸትን ረድኤትን ናይ ኩሎም ቅዱሳና ምስኩላትና ይውዓል። አሜን። ዝወደቐ ዝነጠበ ኩሉ ካባና አበባ ካብ ዜማ ዘውደቕኮ ዘንጠብኮ ብኣፈ ቅዱሳን ትጓን መላእክቲ ተኣረመለይ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። አሜን ወአሜን ይብሉ ኩሎም መላእክቲ ሰማይ። አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ መክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። አሜን ለይኩን።